ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ድሕሪ 21 ዓመታት ኣብ ሓዳር ሓደ መዓልቲ በዓልቲ ቤተይ ምስ ካሊእ ሰበይቲ ክድረርን ሲኒማ ክኣቱን ኣፍቀደትለይ። ቀጺላ ድማ፣ "ኣነ ብጣዕሚ እየ ዘፍቅረካ፣ ግና እዛ ሰበይቲ ካባይ ንላዕሊ ተፍቅረካ እያ፣ ምሳኻ ድማ ግዘ ክተሕልፍ ትብህግ እያ" በለትኒ። እታ ካሊእ ሰበይቲ በዓልቲ ቤተይ ክረኽባ ዝደለየትኒ ኣደይ እያ ነይራ። ን19 ዓመታት ሓያም ዝኾነት፣ ኩነታት ስርሐይን ምእላይ ሰለስተ ደቀይን ጋዕ ገልጠም ናይ ሓዳር ሳሕቲ ንኽበጽሓ ቀሲቡኒ። ኣብታ ምሸት እቲኣ ንድራርን ሲኒማ ክንኣቱ ደዊለ ዓደምክዋ። ብስንባደ "ናይ ደሓን ዲኻ? ኣይጠዓኻን?" ክትብል ሓተተትኒ። ኣደይ ሓንቲ ካብተን ናይ ምሸት ደወል ብሕማቕ ፋልን ዜናን ከይኸውን ዝሰግአት እያ። ክልቴና ብሓንሳብ ግዘ ንኽነሕልፍ ስለ ዝደለኹ ጸገም ዘይብሉ እንተኾይኑ ብምባል መለስኩላ። ንሂደት ደቃይቕ ድሕሪ ምሕሳብ "ኣነ እውን ደስ እናበለኒ" ኢላ መለሰትለይ። በቲ ዓርቢ ምሸት መኪና ገይረ ካብ ገዛ ክወስዳ ክመጽእ ከለኹ ተረቢሸ ነበርኩ። ኣብታ ዝዓበኹሉ ገዛ ምስ ኣተኹ ንሳ እውን ብወገና ተረቢሻ ከም ዝነበረት ከስተብህል ጀመርኩ። ኣብ ኣፍ ደገ ማዕጾ ብምዃን ካብ ቦታ ገይራ ጸኒሓትኒ። ጸጉራ ተመሺጡ፣ እታ ኣብ ናይ መወዳእታ ዝኽሪ ዓመት ናይ መርዓ ተኸዲናታ ዝነበረት ክዳን ተኸዲና ነበረት። ፍሕሽውነት ገጻ ከም ሓያል ብርሃን ናይ መልክዓ የንጸባርቕ ነበረ። ናብ መኪና እናደየበት እንተላ፣ "ዝወደይ ንመሓዙተይ ምስ ወደይ ብሓንሳብ ወጺና ክነምሽ ኢና ምስ በልክወን ኣዝየን ተገሪመን። በቲ ዘሎ ኩነታት ድማ ኣመና ተሓጒሰን። ብዛዕባ ነማሽዮ ከዕልለን ብህንጡይነት ይጽበያኒ ኣለዋ። ምስ ተመለስኩ ድማ እቲ ኩሉ ምሳኻ ዘሕልፎ ከዕልለን እየ" ኢላ እንዳተሓጎሰት ተዛረበትኒ። ናብ ሓደ ኣዝዩ ምዕሩግ ዘይኮነ ግና ኸኣ ጽቡቕን ምዉቕን ቤት ምግቢ ወሰድክዋ። ልክዕ ከም ቀዳመይቲ ኣፍቃሪተይ ተታሒዝና ናብቲ ገዛ ኣተና። ኮፍ ድሕሪ ምባል ዝርዝር ትሕዝቶ መግቢ ኣንበብኩላ። የዒንታ ፍሩይ ጽሑፋት እንተዘይኮይኑ ደቂቕ ጽሕፈት ከንብብ ኣይኽእልን እዩ። ስለዚ ባዕለይ ከንብበላ ጀመርኩ። ኣብ መጀመርታ መእተዊ ዕላልና ኣደይ ብናይ ምግራም ስምዒት ክትጥምተኒ ጀመረት። ናይ ንፍቆት ፍሽኽታ ኣብ ከንፈራ ይንጸባረቕ ነበረ። ንእሽተን ከለኻ ዝርዝር ትሕዝቶ መግብታት ዘንብብ ዝነበርኩ ኣነ እየ ነይረ በለትኒ። እወ፣ ሓቃ እያ። ንእሽተን እንተለኹ ዝርዝር ትሕዝቶ መግብታት እተንብበለይ ዝነበረት ወላዲተይ እያ ነይራ። ኣነ ንእሽተን እንተለኹ ወላዲተይ ኣመና ብዙሕ ግዜኣ ትህበኒ ነይራ። ኣብ ሕዚ ሰዓት ግን ኣነ ግዜ ኣይሃብክዋን። ሎሚ እውን ቆጸራ ዝገበርኩ ክገብዛ ክዕድማ ዝደለኹ ኣፍቃሪተይ በዓልቲ ቤተይ ስለ ዝበለትኒ እምበር ሓሲበ ኣይኮንኩን። እሞ ሕጂ ቀሲንኪ ኢድኪ ትፍደይሉ ግዘ ኣኺሉ ብምባል ተዋዘኹ። ባዕለይ ዝሓሰብኩ ኣምሲለ። ኣብ ግዘ ድራር ኣዝዩ ደስ ዝብል ዕላል ክነዕልል ጀመርና። ኣዝዩ ዝተፈላለየ ነገራት ኣይነበረን። ብዛዕባ ሎሚ ቀነ ዝነበረ ፍጻመታት ኣብ ህይወትና ክነዕልል፣ እታ ክንዕዘባ ሓሲብና ዝነበርና ፊልም ኣቓልቦ ኣይሃብናላን። ናብ ገዝኣ ምስ መለስኩዋ፣ ንኻልኣይ ምሳኻ ንኸዕልል ግና ኣነ ተዓዲመካ ተፍቅደለይ ብምባል ጠየቐትኒ። ኣነ ድማ ተስማዕማዕኹ። ንገዛ ምስ ተመለስኩ ድራር ከመይ ነይሩ ብምባል በዓልቲ ቤተይ ተወከሰትኒ። ብጣዕሚ ጽቡቕ፣ ካብ ዝገመትክዎ ንላዕሊ ብምባል መለስኩላ። ንበዓልቲ ቤተይ እውን ኣመና ኣመስገንክዋ። ምኽንያቱ በዓልቲ ቤተይ ስለ ዝበለትኒ ንወላዲተይ ከይደ ረኺበያ። ምስኣ እውን ተደሪረ። ምስኣ እውን ኣብ ሲኒማ ተዘናጊዐ። በዓልቲ ቤተይ እንተዘይትብለኒ ንወላዲተይ ግዘ ኣይምሃብክዋን። በዚ ምኽንያት ድማ ንበዓልቲ ቤተይ ኣመና ኣመስጊነያ። ድሕሪ ውሑዳት መዓልትታት ኣደይ ሃንደበት ብውቅዒት ልቢ ካብዛ ዓለም ብሞት ተፈለየት። ሃንደበት ስለ ዝነበረ ንኽሕግዛ ዕድል ኣይረኸብኩን። ስለዚ ከቢድ ሓዘን ተሰሚዑኒ። ድሕሪ ገለ እዋናት ሓንቲ ናይ ፖስታ ደብዳበ ምስ ቅዳሕ ቅብሊት ናይ ቤት መግቢ ካብታ ኣነን ኣደይን ዝተደረርናላ ገዛ ተቐበልኩ። ዝተተሓሓዘ ናይ ጽሑፍ መልእኽቲ ድማ ነበራ። ሕሳብ ናይ ክልተ ብያቲ ኣቐዲሙ ተኸፊሉ እዩ። ኣነ ብዛዕባ ህላውነተይ ርግጸኛ ስለ ዘይነበርኩ፣ ሓንቲ ንዓኻ፣ ሓንቲ ድማ ንበዓልቲ ቤትካ። እታ ዝሓለፈት መዓልቲ ንዓይ ማዕረ ክንደይ ከም ዝነበረት ክርድኣካ ኣይኽእልን እዩ። የፍቅረካ እየ ዝወደይ። ነታ መዓልቲ ኣመና እየ ዝዝክራ። ካብ ልቢ ድማ የመስግነካ ግዘኻ ስለ ዝሃብካኒ ትብል ነበረት። ኣብታ ኣጋጣሚ ኣገዳስነት የፍቅረካ እየ ምባልን ናይ ኣብ ጊዜኡ ምዝራብ ክስወጠኒ ከኣለ። ነቶም ነፍቅሮም ሰባት እቲ ዝግብኦም ግዘ ክንህቦም ኣለና። ኣብ ህይወትካ ካብ ስድራኻ ንላዕሊ ዝዓብየካ ነገር የለን። ስለዚ እቲ ዝግብኦም ግዘ ሃቦም። ግዘ እንተለካ ግዘ ኣይትጸበ። ማዕረ ክንደይ ከም ተፍቅሮም ሕጂ ግለጸሎም። ምኽንያቱ ንመጻኢ ከምዚ ሕዚ ዘለካ ግዘ ዘይክህልወካ ይኽእል እዩ። ሕፍረትካን ትዕቢትካን ኣብ ትሕቲ ውኖኻ ብምግባር ካብዛ ሰዓት ተበገስ፣ የፍቅረኩም እየ በሎም ንስድራኻ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ትምኒተይን ተስፋይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ትኽእሉ ኢኹም። ነዚ ቻናል ነባራት ንዝነበርኩም ድማ ንስለ ምትብባዕኹም ኣመና እንዳመስገንኩ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሐፍ ቦታ ክትገድፉለይ ትኽእሉ ኢኹም። ላይክ፣ ሼር፣ ሳብስክራይብ ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።